بزعبا دم كمون دم لقاس زلو ربحاتات انتاي تفلتو نحنا أب أتبوتي إن مدب فطرات اتقند مسنيتا هيوتنا زغناه فساسي نجر دميو دم فساسي هيوت زلو خوينو ناب ملو أكالاتنا بمسمرات ويشامبوكوتات أرتري فين كابيلاري أبيلو كساب هيوت زلا عدتو بزي مقرات يقصل دم لكع كم وحزي ربا بقصالي أب أكالات عدت إنا جبره ززاري فساسي تعدل تناي فطراتيو دم اتبهيوتاويان تراي زفري أب فابريكاتات وي لاباراتوري زي ركب وي زي مسرح كبور هياب فطراتن وحس هيوتنيو حد أغل سبز بحال أب أكالاتو لعل حموشتل ليترو زخون دم يركبو بزي دم هيوت كتقصل أي كالن أكالات سرحهم بقبو نخفتصمو دم انت زي رخيبهم قعوزو هيوت كتقصل مالت زي حسابيو دم جن كما يزمسل انتاي تحستو خيه اللوو هو دم ببلازمان بواهيوتاتن زقومه كوينو بلازما كنبل انكلنا اتفساسي كفال وي أكال دم كون انكالو ازدما 55 مئتاويت تحستوناي دم كوينو 9 مئتاويت ماي اتعسرت مئتاويت دما استفلاليو معدنات هرمونات صره نفسات بروتينن كال نأكالاتنا زدقوم نغرات زحزيو اتسترف كفال دم بواهيوتات زقومه كوينو إذا بواحدات زقوم كفال دم دم 45 مئتاويت زحزة كوينو نقيحت واحدات دم نتصعد واحدات دمن نبلاتلت سندما يتقلل إذا واحدات دم زيوم كاب أنقع ناي أعتم تتفتيرهم كساب زموتو نتفتاتهم يكايدو نابنت ناي قيحت واحدات دم انترينا كساب 120 معالتات كتصنحو يخلو بدحريو بحد دستي إنا تتكؤو يخدو إزوم أقدمهم ستقصوا واحدات دم أب أكلاتنا نزوم السعبون اتفتات يكايدو عقن مقتن زحلنا أكلاتنا مقوتتار عودة أير مالت أكسجين كربون دايكسايد عودة أب أكلاتنا نخهلو محقاز نا أكلاتنا ستقوم نقرات كمعدناتن مأزاتاتن كمون مسرح محقاق مقبي وديهم أكلاتنا نخدق أمالهم كمون زيد لي رسح نقرات كاب أكلاتنا نخوتو كم مقعازيا خوينو مقلقال أكلاتنا كاب تسابقتي مكل خالن أب اوان حدقا دمنا بغتصال كيفسس كم زرق وي كم زقتا مقبارنيهم قيحتو واهيوتات دم قيح حبري نخهلوهم زقبر هيموغلوبين استباهل باتايو دم قعزة هيوت زوحس فساسي هيوت زلو قوم نغورو دما عب مخانو نزي أقدم ستقصد قمتاتو رئيخا كتردأ تغل عينت وي جوجل دم سنرئي 4 عينت كوينوم
A B AB ከምኡን O ይበሃሉ እዚ A B AB ከምኡን O ዝበሃል ኣስማት ወይ ዓይነት ደም ኣብቲ ደም ናቱ አንቲጀን ምስ ተረኽበ ዝውሃብ ስም እዩ ብፕላስ ወይ ማይናስ ተሰንዩ ድማ ይርቋሕ ደም እቲ ካብ ቀደም ካብ ፈለማ ደቂ ሰባት ኣኽቢሮም ዝርእይዎ ዝነበሩ ነገር እዩ ውዑይ ደም ዝሑል ደም ሕማቕ ደም እናበሉ ድማ ይጽውዕዎ ነይሮም ውዑይ ደም ንሓራቕን ውዑይን ሰብን ዝሑል ደም ንጠባየኛ ሕማቕ ደም ድማ ንቂምተኛን ሕነ ክፈዲ ዝደልን የንጸባርቕ ማለቶም ድማ እዩ ነይሩ ደም ኣብ ኣካላትና ዝውሕድ ህይወት ኣብ ሓደጋ እትወድቕ እምበኣር ህይወት ኣብ ሓደጋ ንኸይትወድቕ ደም ንኽትካእ ክግበር ዘለዎ ጻዕርታት ካብ ቅድም ዝጸንሐ እዩ ኣብ ሓደ ጽሑፋት ከም ዝሕብሮ ኣብ እዋን 18 ክፍለ ዘበን ሓደ ሰብ መጥባሕቲ ኣብ ዝገብረሉ ዝነበረ እዋን ዓይነት ደሙ ከይፈለጡን ጥዕንኡ ከይረጋገጹን ደም ስለ ዘሰጋግሩሉ ንምልባዕ ሕማማትን ግዳይ ሞትን ምዃን ይቃልዑ ነይሮም ምኽንያቱ እቲ ምዕባለ ጌና ስለ ዝነበረ እዚ መሃብ ወይ ምስጋር ደም ብቐጥታ ካብ ወሃቢ ናብ ሕሙም ወይ ደላይ ደም ዝግበር ዝነበረ ኮይኑ ሳዕቤኑ ድማ ሓደገኛ እዩ ነይሩ ቅድሚኡ እውን ካብ እንስሳ ናብ ሰብ ናይ ደም ምስግጋር ይፍተን ከም ዝነበረ ታሪኽ ይሕብር ደም ብሰንኪ ሕማም ወይ ሓደጋ ክውሕድን ንምትኩ ድማ ካብ ሰብ እምበር ካብ ካልእ ተመስሪሑ ክመጽእ ስለ ዘይክእል ሕልናዊ ሓላፍነት ዝሰክም ዓብ ጉዳይ እዩ ብ1901 ዓመተ ምህረት ብሓኪም ካርል ላንድስቴይነር ወዲ ኣውስትሪያ እቲ ፈለማ ዓይነት ደም ወይ ጉጅለ ደም A B ከምኡን O ኢሉ ዝፈለጦ ክኸውን ከሎ እዚ ውጽኢት እንተዘይርከብ ግን ደም ዝደሊ ማለት ብሕማምን ሓደጋን ዘጋጠሞ ሰብ ተባሂሉ ደም ዝዕቀበሉ ቦታ ማለት ናይ ደም ባንክ ንኽመሃዝ ሓሳብ ኣይመሃለዎን ነይሩ ሽዑ ናይ ደቂ ሰባት ዓይነት ወይ ጉጅለ ደሞም ንምፍላጥን ምዕቃብን ሓድሽ ስነ ፍልጠት ኮነ ተመራመርቲ ዓለም እውን ክሰርሑሉን ክመራመሩሉን ጀመሩ ብሰንኪ ኩናት ብፍላይ ብምኽንያት ምውላዕ ቀዳማይ ኩናት ዓለም ንውጋኣት ደሞም ዝፈሰሰ ንምትካእ ተባሂሉ ብዙሕ ንጥፈታት ተኻይዱ ኣብ ፈለማ 1932 ዓመተ ምህረት ናይ ደም ባንክ ምስ ሙሉእ መሳርሒኡ ኣብ ሌኒንግራድ ናይ ራሽያ ሆስፒታል ተተኽለ ካብ ግዜ ናብ ግዜ ድማ ቴክኖሎጂካዊ ምዕባለ እናተሓወሶ ናብ ሙሉእ ዓለምና ኣገባባት ተሓዛ እናተመሓየሸን እናበለጸን ክመጽእ ተራእዩ ብስነ ፍልጠታዊ መንገዲ ከም ዝተረጋገጸ እቶም 4 ዓይነት ጉጅለ ደም A, AB, B, O A ንA ወይ ንAB ክህብ እንከሎ ካብ O ወይ A ይቕበል B ንB ወይ ንAB ክህብ እንከሎ ካብ O ወይ B ይቕበል AB ንAB ይህብ ካብ 4ቲኦም ድማ ይቕበል በዚ ድማ ዩኒቨርሳል ሪሲቨር ይበሃል
O ንኩሎም ኣርባዕትዮም ዓይነት ስለ ዝህብ ዩኒቨርሳል ዶነር ተባሂሉ ካብ O ጥራይ ድማ ይቕበል። ኣብ 1950 ዓመተ ምህረት ካርል ዎልተር ከምኡን WP ማርፊ ዝተባህሉ እዚ ንደም መትሓዝ ዝኸውን ጎማ ዝዓይነቱ ሳንጣ ኣታኣታትዮም። ቅድሚኡ ብቐሊሉ ዝስበር ዝነበረ ጥርሙዝ መሳልን ካልእ ተሪር ፕላስቲክን እዩ ነይሩ። እዚ ንሳቶም ዝመሃዝዎ መትሓዝ ፕላስቲክ ብኹሉ እንትንኡ ምቹእ ኮይኑ ካብ ጩራን ካልእ ሙቐት ዝፃወር ብምዃኑ ዝያዳ ንኽምረፅ ሓጊዝዎ። ሎሚ እዋን ብወለንተኛታት ለገስቲ ከምኡውን ንቤተሰቡን መቕርቦም ዝተለገሰ ደም ብዝግባእ ተመርሚሩን ዓይነቱ ተፈሊጡን ኣብ ደም ባንክ ንልዕሊ 30 መዓልታት ተዓቂቡ ንኽጸንሕ ተኽእሎ ኣለዎ። እዚ ካብ ቤተ ዘመድ መቕርብን ቤተሰብን ከምኡውን ካብ ወለንተኛታት ዝተረኽበ ደም ብግቡእ ጥዕንኡ ተመርሚሩን ተዓቂቡን ኣብ ዝድለየሉ ግዜ ብምዕዳል ህይወት ኣሽሓት ሰባት ካብ ሞት የድሕን ኣሎ። ምክንያቱ ደም እቲ ካብ ፍጡራት እምበር ካብ ፋብሪካ ወይ ላቦራቶሪ ዘይስራሕ ክቡር ህያብ ፍጡራት ስለ ዝኾነ ንሕና ባዕልና ደቂ ሰባት ደም ሂብና ንኽጠፍእ ዝተሓስበት ህይወት ብጾትናን ኣሕዋትናን ኣሓትናን ኣቦታትናን ደቅናን ከነድሕን ግቡእናን ሰብኣዊ ሓላፍነትናን እዩ። ህይወት ብሳላ ልግሲ ደምና ድሒና ትንፋስ ዘሪኣ ጉዕዞኣ ክትቅፅል ምርኣያ ድማ ሕልናዊ ዕግበት ዝፈጥር እዩ። ስለዚ ኩሉ ግዜ ደም ንምልጋስ ድልዋት ንኹን። ደም ንኽትልግስ ክማልኡ ዘለዉ ረቑሒታት ምስ ንርኢ ሓደ ሰብ ደም ንኽልግስ ክብደቱ ልዕሊ 45 ኪሎግራም ክኸውን ይግባእ። ምሉእ ጥዕና ሃልይዎ ልዕሊ 18 ዓመት ዕድመ ምስ ዝህልዎ። ደም ዝልግስ ሰብ ቅድሚ ምልጋሱ 48 ሰዓታት ዝኾነ ናይ ኣልኮላዊ መስተ ይኹን ካልእ ከቢድ መድሃኒታት ክወስድ ኣይግባእን። ደም ዝተለገሰ ማለት እቲ ብወለንትንኡ ወይ ብኻልእ ምኽንያት ደሙ ዝለገሰ ሰብ ደሙ ኣብ ውሽጢ 24 ክሳብ 48 ዘሎ ሰዓታት ናብቲ ንቡር ዓቐን ደሙ ክምለስ ይኽእል እዩ። ድሕሪ ምልጋስ ደም ጥዑይ ምዃኑ እቲ ደም ምስ ተረጋገፀ ካብ ዝኾነ ዓይነት ረኽስታት ናፃ እዩ ምስ ተባህለ ብሓደጋ ደም ብዙሕ ዝፈሰሶም ኣብ ሕርሲ ደም ብዙሕ ዝኸደን ዋሕዲ ደም ንዘጋጠሞም ሰባትን መጥባሕቲ ንዝግበረሎም ከም መተካእታ ብምዃን ህይወት ንምድሓን ይጠቅም። ደም ኣብ ሆስፒታላት ማእከላት ጥዕና ወይ እውን ኣብ ደም ባንክ ክልገስ ይከኣል። ከምኡውን ኣብ ጊዜያዊ ንቁጣታት ከም ኣብያተ ትምህርትን ካልእ ቦታታትን። ሓደ ጥዑይ ሰብ ሓንሳብ ደም ምስ ለገሰ ድሕሪ 56 መዓልታት እንደገና ደም ክልግስ ይኽእል። ኣብ ጥዕንኡ ድማ ዝኾነ ሳዕቤን ከም ዘየምፅኣሉ መጽናዕትታት የረጋግጹ። ኣብ ዓለምና ብሰንኪ ሓደጋታት ተሽከርከርቲ፣ ባርዕ ሓዊ፣ ኩናትን ዝተፈላለዩ መጉዳእታትን ካልእ ንሕክምናዊ መዳይ ከም መጥባሕቲ ልቢ፣ መንሽሮ፣ ካልእ ሕማማትን ከምኡውን ኣብ እዋን ሕርሲ ንዝፈሰሰ ደም ንምትካእ ብሚልዮናት ዓቐን ወይ ዩኒትስ ዝቁፀር ደም የድሊ። ስለዚ ደም ንምልጋስ ድልውነት ናይ ደቂ ሰባት ዝሓትት እዩ።
ደም ኣብ ነፍሲ ወከፍ 2 ደቂቕ ብሕሙማትን ሓደጋ ዘጋጥሞምን ሰባት ይድለ ናይ ደቂ ሰባት ደም መተካእታ ዘይርከቦ ክቡር ነገር እዩ ካባና ናባና እንተዘይኮይኑ ኣብ ካልእ ዘይንረኽቦ ወይ ዘይንሰርሖ ስለ ዝኾነ እቲ እንኮ መፍረ ናይ ደም ንሕና ባዕልና ኢና ስለዚዩ ድማ ደም ንለግስ ህይወት ነድሕን ዝበሃል ኣብዛን ነብረላ ዓለም ብሓፈሻ ኣብ ሃገርና ድማ ብፍላይ ብዙሓት ሰባት ብዘጋጥሞም ዝተፈላለየ ዓይነት ናይ ህይወት ኣጋጣሚታት ከም ሓደጋ ሕማም ኩናት መጥባሕቲ ዘድልዩ ሕዱር ሕማማት ደም ተለጊስሎም ዝደሓኑ ኣለዉ ሰማዕትን ተኸታተልትን መደብ ሞዛይክ ፍልጠት ተመክሮኹምን ትዕዝብትኹምን ብዛዕባ ዝጉዳይ ከመይ ይመስል